زي قلقلات تلفزيون إيرترايو عزو السلام تنا تقبلوا زي خبركم تقطعتلتنا روح سعد شعامة الناتمننا نلومي حامد سالسان حد تحساس مشاس تدالوه زينا ومسانا دون في المالنا نمكتالكم بخبر زعدم بيترس منقسي فلما كندنا تتاتو بريزيدنت إسياس أفوركي بمغنيات عدش عامة كلتاشين إسران حدن يخوانا مدقتي أم حلاليفون عب زبطات مع كل جاش باركان عن سوان بستجبر مرمرات سوسان شمت زيجاتات بكورونا ملكافهم ترجاجيتون عب محدار كوابي الدماس دركوا على معت جرادين مهرتهم بمعباي طلب حركات من ملاي سرح اللون حدش عمت نمقبال زكاية سنبلات دحنت كاب بمحلاو عب وشتا بايتي كفت سميم بريزيدنتاون بايتاون مرجعات ريبابليك ماكالي أفريقيا كدقم لفنتي بوليتيكال سلفتات تسويهم أمريكا مراقب كينات بوشمت تايوان محلفات تشاينا كونينا ملقت حدش عامت بريزيدنت إسياس أفوركي كبر حزب إيرترا أوشتن وطان أبزا كلتشن عسران سجيرنا ناتوازل لنا حدث عامت كلتشن عسران حدن نملا حزب إيرتران حيلتات مكل خالون يوهانا كلتشن عسران مس عالماون زباون وهلو النوطي الكتاو لبدا كوفيد 19 توسيقوا اب تاريخ سبات كبيد قلولاو زغزا عامت يانيرا نكلتشن عسران حدن كنصبيه نزغبانا بدوتات ون ملبمي اميتاتلنا لا حزب إيرترا ابزوم زحلفو 8 عامتات كل عينتات تخطاتالي بدوتات مكيتو كسغر زخالو كبرتات نطر رئيت تعقستي صنعات متحللاي رئيسة امانت اب كلتشن عسران داغم تفتينم تابعهم تقلعهم سلازلو مس زبلت أدلونات نكلتشن إسران حدنون نزلاق المعاتن عبيتن مخطو كم زي سنف ترطر يلن دقيمة رحس حدش عامت لداتن كبرن موغسن نسواتنا عاوتنا حفاش زي خبركم تخطاتلتي بريزيدنت إسياس أفوركي عب متونا زي حدش عامت أماتيك على محتد كجبر مغانو نحبر عبريتا كاب منستر تعنا عب زبطات ماكل غاش باركان عن سبان عب زركب موشب ماكلاتن كفلتات ملال استحموماتن لو مسالسان حدن تحساس بستجبرن ناي لابراتور مرمراتات سوسان شمونتن زيغاتات بكورونا فيروس ملكافهم ترغاغيتون كاب زيوم 40 حدن عب زوا ماكل سالسان شمونتن عب موشب ماكلات سلسته دما عب كفلتات ملال استحمومات بستجبرن مرمراتاتهم ملكافتم ترغاغيتون عب موشب ماكلات زباغاش باركا ملكافتم استرغاغص 26 كا اديبارا 14 اقردت 5 بارنت 4 على قدر كلته ام حجر دما حديم بزي كازي عب كفلتات ملالست حمومات كرن حانت زيغا ملكفتا ترغاغيصلون زي كمديلن كل 20 كلتنا بزواغاش باركا 11 دما عب زوا ماكل عب هوسبيتالات كنكن كغبرلهم زصنحو بتقلالا 33 زيغاتات حاويمنا بيتهم كفانون كلو بكورونا فيروس تلقيفهم عب هوسبيتالات اسبران تسنين كنكن كغبرلهم زصنحو ود 55 عامتن ود 50 عامتن كلته زيغاتات عارفهم اللون بازم سرت تقلالا قطري بكورونا فيروس تلقف زيغاتات كسابلومي 1320 بصحين لو 677 كابزيوم حاوي مستفانو 3 بمستفاديو 641 دما جنا اب هوسبيتالات تعقيبهم زركوبيوم منستر تعنا 31 تحساس 2020 اب زباس مينا وقح بعرب استقايد نتفتات افلطو حزبي اب لكس دم اب معباي صبق وصي ترخيبو وكيل يرينا محارب لا يزدالو زينا وصبصبالو فرتنا عندهم كتقربيا ጨንፈር ማሕበር ወለንታውያን ለገስ ደም ዞባ ሰሜናዊ ቀይሕ ባሕሪ ዘካይዶ ኣስተምህሮታትን ጎስጓሳትን ኣፍልጦ ህዝቢ ብምዕባይ ወለንታዊ ልግስ ደም ንምስሳን ጽቡቕ ውፅኢት ተረኺብዎም ወኪል ማሕበር ኣቶ መሐመድ ጃዕፈር ነሪና ኣብዝሃቡ ሓበሬታ ኣቃውማ ማሕበር ካብ ዝተፈላለየ ጽላታት ምዃኑ ጠቒሱ ዛጊታ 4 ንኡስ ዞባታት ብኣድማዕነት ክነጥፍ ጀሚሩ ከም ዘሎም ኣብተን ካልኦት ድማ ምንቅስቓሳት ጀማሚሩ ምህላኡ ብምሕባር ኣብ ምስሳን ኣባላት ማሕበርን ዝልገስ ደምን ዘተባብዑ ውፅኢት ተረኺብዎ ከም ዘሎ ኣፍሊጦም ተወዳቤታት اب 4 نقصان زباتات كنطف درجه يسرح مالت اب نوزوبا باقع نوزوبا جندا نوزوبا افعبت نوزوبا نافا زين بنطف بدرجه نوزوبا ونزقمه محبر الله بصبو قانه كنطف سميهم الله مالتي ابتن قالوتون مزيزل حجي اوان نابنت اب نوزوبا شعبنا اب نوزوبا فرون تمساسالي ودابيتات كايد كما دلت تحيزو ግን مزيزل خناتاتون
ኦሬዲ ዝመጽ ዘሎ ተሰጋጅሩ ሎ አባላት ሃገራዊ ባንክ ደም ንኤሪና ኣብ ዝሃብዎ ሓበሬታም እቲ ዕላማ ሰኣን ውሕስ ደም እትሓልፍ ህይወት ንኸይትህሉ ምዃኑ በመሕባር ተራ ማሕበር ወለንታውያን ለገስ ደም መሰረታዊ ከም ዝኾነ ገሊፆም ንሳቶም ኣስዒቦም ማሕበር ወለንታውያን ለገስ ደም ዞባ ሰሜናዊ ቀይሕ ባሕሪ ዘካይዶ ጎስጓሳት ኣብ ነበርቲ ፈጢርዎ ዘሎ ልዑል ንቕሓት ኣብ ምዕዋት መደባቶም ዓብ ግደ ከም ዘለዎ ኣብሪሆም እስቲ ዝነበረ ሕጂ ኣፍልጦ ናይቲ ሕብረተሰብና ንቕሓት ናይቲ ሕብረተሰብና ብጣዕሚ በሪኹ ከምዚ ተጸበና ኸማንሲ ልዕሊ ዓቕምና ኢና ንእክብ ዘለና በቃ እሳቶም ከማን እንዳሃቡ እንዳበልናሲ ምስ ኣባላትና ኮይና ብተወፋይነት ብዘይ ዕርፍትና ኸማን ንሰርሕ ዘለና ኣፍልጦ እንተደኣ ሃልዩ ንቕሓት እንተደኣ ሃልዩሲ ኣብ ዝኸድካ ኸድካ ሕጂ ዝቐደም ኮን ጎስጎስዶ ከምዚ ክንገብር ገለ ዝበሃል ነይሩ ሕጂ ግን ኣፍልጦ ህዝብናስ ባዕሉ ምሻሎ ተረዲእዎ ክሳብ ኮይኑስ ኣብ ጎስጓስ ከማን ኣይፅበየናን ዘሎ ናይ ብሓቂ ንሕጉሰካ ዓመት ኢና ንመጽእ ስንተም ዝብልና ዘሎ ኣብ ዓመት ክልተ ግዜ ዘይትመጽሉ ምክንያት እንታይ ኢሎም ዘዋጥሩና ዘሎ ብሕቶ ብጣዕሚ ጽቡቕ ኣሎ ኣብ ፍልጦ ናይቲ ህዝቢ ከዓ ካብ ዓመት ናብ ዓመት እንዳበረኸ ይኸይድ ኣሎ ጨንፈር ማሕበር ወለንታውያን ለገስ ደም ዞባ ሰሜናዊ ቀይሕ ባሕሪ ውዳቢኡ ብምሕያል ነቲ ኣብ ከተማ ባፅዕ ጥራይ ተሓፂሩ ዝነበረ ንጥፈታቱ ናብ ንኡስ ዞባታት ጊንዳ ኣፍ ዓበት ናቕፋን ብምስፋሕ ውሕስነት ቀረብ ደም ንምርግጋጽ ብዕቱብ ይሰርሕ ከም ዘሎ ይግለጽ በዚ መሰረት ኣብ 2020 ብዝተኻየደ ንጥፈታት ኣብ ንኡስ ዞባታት ባፅዕን ጊንዳዕን ኣስታት 1,000 ከረጢት ደም ካብ ኣባላት ከም እተኣከበ ሰነዳት ማሕበር ይነጽር እዚ ከምዚ ኢሉ እንከሎ ኣብ ዞባ ጋሽ ባርካ ብዝትካእ ደም ዘይትትካእ ህይወት ንምድሓን ብሓፈሻ ኣብ እዋን ሕርስን ሓደጋን ዘጋጥም ምፍሳስ ደም ንምትካእ ድማ ብፍላይ ክካየድ ብፀንሐ ጎስጓሳትን ኣስተምህሮታትን ወለንታዊ ልግሲ ደም እናሰሰነ ምምፅኡ ተሓቢሩ ኣባላት ምምሕዳር ዞባ ጋሽ ባርካ ብ24 ታሕሳስ ኣብ ከተማ ባርንቱ ደም ኣብ ዝለገስሉ ኣጋጣሚ ጸሓፊ ጨንፈር ማሕበር ወለንታውያን ለገስቲ ደም ዞባ ጋሽ ባርካ መምህር ተስፋይ ኪዳነ ኣብ ዘመሓላለፎ መልእኽቲ ሳላ እናወሰኸ ዝመፀ ልግሲ ኣብ ትካላት ጥዕና ዝፍጠር ዝነበረ ሕፅረት ደም ከም ተቃለለ እንተኾነ ግን እቲ ጠለብ ልዑል ብምዃኑ እቲ ሰናይ ተግባር ብዝሰፍሐ ክቕፅል ተላብዩ ለገስቲ ብወገኖም ልግሲ ደም ብዘይካቲ ህይወት ናይ ምድሓን ቀንዲ ኣገልግሎቱ ኩነታት ጥዕናኻ ንምፍላጥ እውን ሓጋዚ ምዃኑ ብምጥቃስ ሕብረተሰብ ብሓፈሻ መንእሰያት ድማ ብፍላይ ንቕሓቶም ኣበሪኾም ብዝተወደበን ብዝሓየለን ኣገባብ ክደፍእሉ ኣዘኻኺሮም ኣብ ንዞባ ጊንዳዕ ምምሕዳር ከባቢ ደማስ ዝርከቡ ኣልማዕቲ ጀራዲን ምህርቶም ብምዕባይ ዕዳጋታት ከባቢኦም ብቐረብን ብዋጋን ንምርጋእ ፃዕርታት የካይዱ ከም ዘለዉ ገሊፆም ኣብ ጀራዲኖም ዘልምዕዎ ዘሎ ኣሕምልትን ፍረታትን ካብ ዕዳጋታት ከባቢኦም ንኡስ ዞባቶምን ሓሊፎም يغريتا كاب علاقات كبابيومن نوس زوبومن حاليفو كسب أسمرا كم زبتصح زحبرو تمال معتين ناب زبرخ درجات تتاونت نمبصح ينطفو كم زلو አረጋጊጾም وحجاب زلمع ومريتن زتقملو تحت قرصن ناوتن بزور دزلو ترغاغامي عنوات كبيد كساراتات كم زغاطمم زحبرو تم وهاب تريتو زملكتا اكل ناي غابيونن ماشينرن دغف كيغبرلهم حتيتم كيلاتات حرشا اب ممكات وراران بتان زغبرو ابركتو بمسكان دما اب فرتاتهم زر بالعات نمقصصارون كلاحتاتات كيغبرلهم تمحصينم اتوم المعتي اب موداتا اب زيغزي غرب تمرين نملمع اب فتنه كم زركبو بمحبار دغف منستر حرشا كيف اليوم تلابيم زي قتل زينا هاجرات وصاي حدش عمت نمقبال زكاية صنبلات لو معمت بسنكتي لبدا كوفيد 19 فتيرو زلو سغات اب مبزحتو كفال عالم احزاب اب وشتا بايتهم مسابلا سدرابيتهم تراي زدل قطعتات بمملا كحلفو كقدر مخانم تعبيرو لبدا كوفيد 19 نمقصار زوطه تررت غداتاتن مقطعتاتن بغبو كم تتغبرن مرغات حيالو هاغرات سراويتن كومون احادታት ጸጥታ ብምውፋር اب ልዕሊ ዝተሓስቦ ገንዘባዊ መጽዓትን ካልእን ክቢና ምዃንን ኣቀዲመና ፍሊጠናሎ መንግስት ፈረንሳይ ንኣብነት ተግባራውነት ወፂኡ ዘሎ ገዳታት ንምርጋጽ ልዕሊ 100,000 ተወሰኽቲ ኣባላት ጸጥታ ኣብ ጎደናታት ዓበይቲ ከተማታት ኣዋፊሩሎም ብዘይካ መንግስት ፈረንሳይ ሎሚ 31 ታሕሳስ ኣብ ከተማ ፓሪስ ልዕሊ ፍርቂ ካብ መስመራት ባቡር ትሕቲ ምድሪ ስርሑ ከቋርጽ ምዃኑ ሓቢሩሎ መንግስት ብሪጣንያ እውን ካብ ሎሚ 31 ታሕሳስ ጀሚሩ ልዕሊ 20 ሚልዮን ዜጋታት ኣብ ዝርከቡ ከባቢታት ተወሰኽቲ ተረርቲ ገዳታት ወሲኑሎ ድሮ ጀርመን ሆላንድ እስፓኛ ኢጣልያ هولندن سويسرلاندن زعما بزركبن حيال هاجرات أوروبا كسب موداتا سومن ناي ورحت ركل تشن 21 زصنع غراتات منقسقاسن قطعتات محبراو مرحا حقن توسينو خمزله زفلت كوينو اب لعل زتحسو كبيد ገንዘባዊ መቅጻዕትን ገበናዊ ፍርድን ከም ዝዋሃቢው መጠንቀቅታ ቀሪብ ዘሎ
ሓያሎ ክፍላት ሃገራት ኣሜሪካ እውን ተመሳሳሊ እገዳታት ወሲነን ምህላወን እዩ ዝሕበር ዘሎ ኣብ ሪፐብሊክ ማእከላይ ኣፍሪካ ልዕሊ 10 ተቃወምቲ ፖለቲካውያን ሰልፍታት ዘቆምኦ ልፍንቲ ብ27 ታሕሳስ ዝተኻየደ ፕሬዚደንታውን ባይታውን ምርጫታት ክድገም ፀዊዑ እቲ ሓሙሽተ ሕፅያት ፕሬዚደንታዊ ምርጫ ዝጥርንፍ ልፍንቲ ድምፁ ክህብ ካብ ዝግብኦ ህዝቢ እቲ ልዕሊ ሓደ ሲሶ ብሰንኪ መጥቃዕትታትን ካልእ ፀጥታዊ ስጋትን ከድምፅ ከምዘይከኣል ብምኽሳስ እዩ ነቲ ፃውዒት ዘቕርብ ዘሎ እቲ ልፍንቲ ብዘይካዚ ኣብ 2115 መድመፂ ማእከላት ምርጫ ከምዘይተኻየደ ኣብ ርሑቕ ከባቢታት ድማ ነቲ ምርጫ ዝከታተሉ ስለ ዘይነበሩ ሰፊሕ ምጥፋእ ከም ተኻየደ ክሲ ኣቕሪቡሎ ኮሚሽን ምርጫታ ሃገር ኣብ ዘውፅኦ መግለፂ ብዝተፈጥረ ፀጥታዊ ስጋት ካብ ዝተዳለወ 5408 መድመፂ ነቑጣታት ኣብቲ 14 ሚእታዊት መስርሕ ምርጫ ከምዘይተኻየዱ እዩ ኣፍሊጡ ነይሩ ዓቃብ ሰላም ሰራዊት ሕብራት ሃገራት ምስ ወታደራት ሩስያን ሩዋንዳን ብምዃን ፀጥታ መብዝሕትኡ መድመፂ ነቑጣታት ከረጋግፁ እኳ እንተኸኣሉ ዕጡቃት ሓይልታት ተቆፃፂሮሞ ኣብ ዘለዎ ከባቢታት ግን እቲ ምርጫ ክካየድ ከምዘይተኻእለ እዩ ዝግለጽ ዘሎ እዚ ምስ ምርጫታት ብዝተኣሳሰር ተወሊዑ ዘሎ ግጭት ኣብ 2013 ብዕልዋ ካብ ስልጣን ብሓይሊ ድሕሪ ምእላዩ ናብ ስደት ከምርሕ ዝተገደደ ፕሬዚደንት ነበር ፍራንሷ ቦዚዜ ዳግም ናብ ስልጣን ንምምላስ ዝወደቦ ምዃኑ እዩ መንግስቲ ሪፐብሊክ ማእከላይ ኣፍሪካ ዝኸስስ ዘሎ ኣሜሪካ ሎም 31 ታሕሳስ መራኸብ ኩናት ብወሽመጥ ታይዋን ምሕላፋ ቻይና ኮኒናቶ ሓይሊ ባሕሪ ኣሜሪካ ኣብ ዘውፅኦ መግለፂ እተን ክልተ መራኸብ ኩናት ንኣህጉራዊ ሕጊ ብዘኽብር ኣገባብ በቲ ወሽመጥ ብምሕላፍ ንቡር ናይ ኮለላ ጉዕዞ ምክያደን ይገሊጹ ሚኒስትር ምክልኻል ቻይና ግና ነቲ ተኽታኹን ሓደገኛን ክብል ዝገለጾ ምንቅስቓስ መራኸብ ኩናት ኣሜሪካ ንፀጥታን ሰላምን ዞባ በኣሉታ ዝጸሉ ምዃኑ ብምጥቃስ ኣትሪሩ ኮኒንዎ እዚ ከምዚ ኢሉ እንከሎ ሓይሊ ባሕሪ ቻይና ነተን መራኸቢ ኣሜሪካ ዝከታተላ መራኸቢ ኩናት ናብቲ ወሽመጥ ምውፋሩ ሓቢሩ ምዚ ናይ ትማሊ ወተሃደራዊ ምንቅስቓስ ደሚርካ ኣሜሪካ ኣብዚ ዓመት እዚ ጥራይ 13 እዋን መራኸቢ ኩናት ብወሽመጥ ታይዋን ከም ዘሕለፈት ፀብፃባት ይገልጹ ኣሜሪካ ምስ ታይዋን እትኽትሞ ዝተፈላለየ ስምምዓት ንፖሊሲ ሓንቲ ቻይና ዝጎሱ ምዃኑ ብምጥቃስ ተሪር መልሰ ግብሪ ከም ትህበልያ ቻይና ብተደጋጋሚ ክትገልጽ ጸኒሓ ኤውሮፓ ሕብረትን ቻይናን ንኣሳት 8 ዓመታት ከካይድዎ ዝጸንሑ ኣብ ወፍሪ ዘተኮረ ዝርብ ብምርዳእ ከም ተዛዘመ ሓቢሮም እቲ ምርዳእ መራሕቲ ክልቲኦም ወገናት ትማሊ 30 ታሕሳስ ብማንዛ ኣብ ዘካየድዎ ርክብ ከም ተበፅሐ ማዕከናት ዜና ኣቃሊሐን እቲ ምስግጋር ቴክኖሎጂ ጸዓትን ካልእን ዘጠቓልል ስምምዕ ንክልቲኦም ወገናት ኣገዳሲ ናይ ወፍሪ ዕድላት ብምፍጣር ቁጠብኦም ንምድንፋዕ ተርኡ ልዑል ምዃኑ እቶም መራሕቲ ፍሊጦም እቲ ኣጠቓላሊ ስምምዕ ተግባራዊ ምስ ኮነ ኤውሮፓ ሕብረት ዝዓበየ ንግዳዊ መሻርክቲ ቻይና ክኸውን ምዃኑ ተፈሊጡሎ እዚ ከምዚ ኢሉ እንከሎ እቲ ኣብ ቀረባ መጻኢ ክፍረም ትፅቢት ዝግበረሉ ናይ ወፍሪ ስምምዕ ንቻይና ካብ ተመርኳስነት ኣሜሪካ ከውፅኣ ከም ዝኽእል ክኢላታት ይጠቕሱ ኣብ መንጎ ቻይናን ኣሜሪካን ዝጸንሐ ንግዳዊ ዘይምቅዳው በብእዋኑ እናሓርፈፈ ይመጽእ ከም ዘሎ ይፍለጥ ቻይናን ኤውሮፓ ሕብረትን ነዚ ኣብ ስምምዕ በፂሖምሉ ዘለዎ ጉዳይ ብዝምልከት ካብ 2013 ብውሕዱ 36 ግዜ ርክብ ከም ዘካየዱ እዩ ፀብፃባት ዝሕብሩ ዝኸበርኩም ተኸታተልቲ ንሎሚ 531 ታሕሳስ ምሸት ዝተዳለወ ዜናዊ መሰናድኦ ኣብዚ ተዛዚሙሎ ዝቕፅል ፈነወ ኤሪ ቲቪ ክትከታተሉ ንዕድም ርሑስ ሓድሽ ዓመት